እዚ ሬዲዮ ስምረት ንስማ ሰላም ኩብራት ኸታተልትና ሰምናው ጸብጻብ ሒዘልኩም መጽየለኹ ምክትታልኩም ይዕድም ኣብ ጅቡቲ ስደተኛታት ዝፈልጣ ውሕዳት እየን ሓደ ካብ ኤርትራውያን ስደተኛታት ኣብ 2011 ካብ ኤርትራ ሰጊሩ ኣብቲ መዓስከር ንኣስታት 12 ዓመታት ዝተቐመጠ ንድሕነቱ ሓይሊ ኣብ ብዝብል ስም ክጽዋዕ ዝመረፀ ኤርትራዊ ኣብቲ መዓስከር ልዕሊ 10 ዝኾና ኣዶ ቆልዑ ዝርከብኦም ልዕሊ 15 ዓመት ዝተቐመጡ ብድምር ኣስታት 250 ዝኾኑ ስደተኛታት ዝግባእ ቆላሕታ ስኢኖም ኣብ ሕማቅ ኩነታት ከም ዝርከቡ ገሊጹ። ኣብ ዝተፈላለዩ ማዕከናት ዜና ክሳብ 1,000 ዝኾኑ ኤርትራውያን ስደተኛታት ከም ዘለዉ ይዝረብ እኳ እንተኾነ ብዙሓት ካብኣቶም ብሓገዝ ቤተሰብ ገሊኦም ብኢትዮጵያ ኣቢሎም ናብ ሱዳን ካብኡ ብሳሃራን ባሕርን ስለ ዝሰገሩ እቶም ዝተረፉ ካብ 250 ከም ዘይበዝሑን ኣብ ፀገም ከም ዘለውን የረድኡ። ንዕማ ዝተባህለት ኤርትራዊት ብወገና ክልተ ቆልዑ ሒዛ ብዓሰብ ናብ ጅቡቲ ድሕሪ ምስጋራ ኣብቲ መዓስከር ዓሊ ዓዶ ብዘይ ሓደ ለውጢ 7 ዓመት ከም ዝሓለፋ ትዛረብ። ኤርትራ ካብ መስከረም ተጠቃሚት ነፃ ቀረፅ ንግዲ ቻይና ክትከውን እያ ተባሂሉ ብሙሴ ኣስሄል እትእለ ሃገራዊት ጋንታ ቅድድም ብሽክልታ ኤርትራ ናይ ትሕቲ 23 ዓመት 6 ተቐዳደምቲ ሓቂፋ ኣብቲ ካብ 18 ክሳብ 28 ናሓሰ ኣብ ፈረንሳ ንመበል 58 ግዜ ዝካየድ ቱር ዲ ላቮኒር ንምስታፍ ናብ ኤውሮጳ ኣቕኒዓላ። ኣብ ሱዳን ካብ ዝሓለፈ ጉንበት ወቕቲ ክራማታት ሒዙ ኣብቲ ሃገር ብዝዘነበ ዝናብን ውሕጅን ኣስታት 136,000 ሰባት ንሓደጋ ከም ዝተቓልዑን ብዙሓት ሰባት ኣደዳ ሞትን መጉዳእትን ምዝንባልን ከም ዝኾኑ ኮሚሽን ሰብኣዊ ረድኤት ሱዳን ገሊጹ። እዚ ሬድዮ ስምረት ንስማ። ዘይንቡር ከም ንቡር ኮይኑ ዘይንቡር ከም ንቡር ኮይኑ ነዊሕ ዓመታት ጉዳይ ፖለቲካዊ ማሕበራዊ ሃገርናን ካብ ዝጓዓዝ ድሮ ህፃን ተወሊዱ ዕድመ በት ዕድመ ሓደ በፅሒ ወይ ጎርዞ ወዲ ሰብ ኣቕፂሩ ኣሎ ካብ ዝለዓለ ትሕዝቶ ወይ ብራኸ ዘለዎ ናብ ዝተሓተ ዝሓመቐ ዝገነየ ኮታ ውዱቕ ናብ ዝኾነሉ ህመት ንኸደሉ ደኣ እምበር ንላዕሊ ንምዕባለ ብልፅግና ዲሞክራሲን ፍትሕን ምውድዳርን ካብ ዘይከውን ንሕና ኣይኮናን ኩሉ ህዝቢ ዓለም እውን እንዳፈለጦ ዝመፅእ ዘሎ ግናይ ተሪኦ ትጉዕዞና እዩ። ብመንፀሩ ኣብ ደንብ ፍትሒ ንሕና ከም ስምረት ዘለናዮ ብከፊል ንፅውዓሉ ንምልኪ ዝቃለስ ትካል ሓደ ካብቲ ሓደ ንእሽቶ ቁሩብን ፍልሊ እንተሃለወና ኣብ ኩነታት ዘበርከትናዮም ግን ዝጋነን ዘይምዃኑ ምስቲ ንፈርሶን ንበርሶን ዘለና ዝዳረግ ኣድማዒ ስራሕ ተሰሪሑ በዚ ትካል ወይ በዞም ንፍትሒ ዝቃለሱ ጉጅለ ተገይሩ እንብሎን እንንየተሉን ከምዘየለ ክንዝክር ይግባእ። እንታይ ደኣ መልሓስ ብዘይተግባር በብንደልዮን እንርድኦን ካብቲ መንገዲ ፍትሒ ወይ ፍትሒ ዝጠልቦ ኣካይዳን ኣመላኽታን ተኣሊና ኣብ ደቂቕን ንኣሽቱን
ዝኾኑ ክንልወስን ክንልሕልሕን ነዊሕ ግዜ ኣቑፂሩ ኣብ መንጎ እዚ ኣዝዩ ብቁፅሪ ውሕድ ብኩሉ እንታይነት ዝቃለሱ ኣብ ትኽክለኛ መስመር ኮይኖም ክሳዕ ዝለዓለ ሂወት ዝኸፈሉን ይኸፍሉ ከም ዘለውን ክንግዘብ ይግባእ። ዝተኸፍለ ሂወት ከም ዘለዎ እውን ንግዚኡ ንግዜ ንግደፎ። ኣብ ከምዚ ዝኣመሰለ ህመት ከም ስምረት ከምቲ ኣብ መእተዊ እዚ ፅሑፍ ኣንፊትናዮ ዘለና ዝሓለፈ ጉዕዞና ክንፍንጣሕን ፋሕ ክንብል ንዳኣ እምበር ክንዓብን ክንዓግኽን ኣድማዓይ ስራሕ ክንሰርሕ ዝፀንሐና ትካላዊ ምሕዳራና ኣነባብራና ዘፍቅድ ድኹም ልሕልሑን ዘይብቑዕ ምንባሩ ዘሕፍር እኳ እንተኾነ ንሕና ምስልና ንሱ እናኾነ ነይርና ዝሓለፈ ዓመታት ብድሕሪ እዚ ካብ ዝሓለፍናዮ ጉዕዞ ዓብ ትምህርቲ ወሲድና ካብ ዝተሓተ ውድቀት ናብ ዝወፃናሉ ናብ ዝሓሸ ክንከይድ ከም ዘለና ግን ጉዕዞና ዘመላኽት እዩ። እሞ ኸደኣ ኣብ ከምዚ ዝኣመሰለ ህሞት ህዝብና ኣብ ሃገርና ዘሎ ኣብ ገዝኡ ብኣርመራዊ ራዕዲ ተኣሲሩ ኣብ ዝህለወሉ ህሞት መንእሰይ ኣብ ስደት ወፂኦም ዝተፈላለየ ዝምባሌታት ውልቃውነት ዝወነነ ኣነባብራ እናሃለወ ገለ ናይ ሓርነት ዘምፅእ ከም ኣብነት ይኣክል ምስ ተሰምዐ ብስምዒት ንደገ ዝወፀን ዝእከብን ትሕዝቶም ብዘየገድስ ኣብ ዳስ ሰባት ብምእካቦም ጥራይ ከም ስራሕ ዝቁፀረሉ መድረኽ ምህላውና ናይ ትማሊ ተመክሮ እዩ። ሎሚ ገለ ኣክቲቪታት ኤሊታት ተጋሩ ባሕሪ ይግባኣና እዩ ስለ ዝበሉ ገለ ውድባት ኤርትራ ትግራይ ትዕወት ስለ ዝበሉ ካብ ደለይቲ ፍትሒ ተስፋ ቆሪፅና ኢሎም መንእሰያት ብብዝሒ ምስቶም ቀጥቂጦምና ሳዲዶምና ካብ ዓድና ምንባር ከሊኦምና ኢሎም ዝኸስዎም ዝነበሩ ህግደፋውያን ከጣቕዑን ከዳኽሩን ተረኣዮም። እሞ መንእሰይ ኣብ ጉዳይካ ዝመፃእካ ግዳማዊ ኾነ ውሽጣዊ ተፃብኦታት ብስምዒት ዘይኮነስ ብርድኢት ክትምክቶ እንተዘይክኢልካ ንዝነፈሰ ንፋስ ትኸይድ እንተኾንካ ጉዳይካ ተበላሸ ኣላ። ኣብ ጉዳዩ ቀንድን ናቱን በዓሉን ብተስፋ ክፅበእ እንከሎ እቲ መልሲ ርዱእ እዩ። እዛ ንነብረላ ዘለና ዓለም ብተስፋን ድሌትን እትነብር ትጓዓዝን ዘላ ዘይኮነት ብተወዳደርቲ ዝኾኑ ዓይነታት ሓሳብ ዘለዎም ሰባት ብግብሪ ዝሰርሑን ዝዋስኡን ዝጭበጥ ብግብሪ ዝተሰነየ ኣነባብራ ከምኡውን ንሕና በብውልቅና እንፈትዎን እንፀልኦን እንገብሮ ዘለና ኣነባብራ ግብራውን ሓቅን እዩ። እሞ ኸደኣ ኣብ ቀንዲ ጉዳይና ንብሎ ጉዳይ ህላውነትናን ዘይምህላውናን ጉዳይ መጻኢናን ጉዳይ መንነትናን ጉዳይ ባህልናን ጉዳይ ኩሉ ክብርታትና ዝኾነ ብኸውነት ዶ ንገብሮ ንዋስኦን ኣለና ንዝብል ነብሲ ወከፍ ሰብ መልሲ ይሃበሉ። እምበኣር እዚ ንደልዮ ዘለና ለውጢ ኣብ ሃገርና ብግብሪ ምስ እንሰርሓሉን ለውጢ ክህሉን ወነንቱን ክንከውን ኢና። ክሳብ ዘይሰራሕናሉ ግን ወላ ለውጢ እንተሃለወ እንተመፀን ናይ ኤርትራውያን ወይ ረብሓ ኤርትራውያን ክኸውን ኣይክእልን እዩ። እንታይ ደኣ እቲ ለውጢ ክኸውን ብግብሪ ዝሰርሑ ናቶም ክኸውን ምዃኑ 100% ርጉፅ ርዱእን እዩ። ብዘየገድስ መን ኣምፅእዎ እቲ ለውጢ ህዝቢ ለውጢ ይጠልብን ይደልን ስለ ዘሎ ዝመፅእ ለውጢ ናይ ሓቂኛ ለውጢ ከምስሎ ይኽእል እዩ። ስለዚ እምበኣር ኩሉ ኤርትራዊ ኣብ ውራዩ ጓና ክኸውን ኣይግባኣን። እሞ ኸደኣ እንታይ ንግበር ንዝብል ሕቶ ንሕና ከም ስምረት ነቲ ዘይንቡር ኣብ ንቡር ንምምላስ ድሕሪ እዚ ኩሉ ዘሕለፍናዮ ተመክሮን ውድቀትን ሓመድና ነጊፍና ንተንስእ ኣለና ከምኡውን ፖለቲካዊ ስነሓሳብናን ኣነፂርና ኣመሓሽናን ኣብቲ ሃገር
ዝሰርሓሉ እዮም ዝበልናዮም ጠሚቕና በብመዓልቱ ነቕርበልኩም ኢና እሞ ተኸታተሉና። ሓደ ካብኣቶም ከዓ ራእይ እዩ። ራእይና ንመጻኢት ኤርትራ። ራእይና ድሕሪ ውድቀት ስርዓት ህግደፍ ኣብ ሃገርና ኤርትራ ፀጥታን ርግኣትን ኣንጊስካ ኩሉ ምንቅስቓስ ካብን ናብን ናብን ሕረስ ሓረስታይ ንገድ ነጋዳይ ኢልካ ምእዋጅ። ራእይና ኤርትራ ኣብ ዕለታዊ መነባብሩን ኣካየድኡን ሰብ ፍጡር ከምኡውን ተፈጥሮ ማእከል ዝገበረ ናብራ ወናኒ ልዓት ስልጣን ሒዙ ሰብኣዊ ክብሪ ክብ ኢሉ ንምርኣይ ኤርትራውያን ኣብ ሕግን ሃገረ ኤርትራ ወይ መሬት ኤርትራ ዘለዎ ርድኢት በቲ ቅኑዕ ኣገባብ ተረዲኡ ሕጊ ሃገረ ኤርትራ ንዜጋታት ንምግልጋል እምበር ዜጋታት ንሕጊ መሬት ዝብል ፀረ ሰባት ዝኾነ ኣተሓሳስባ ጉሒፍና ኣብ ልዕሊ ማንም ምዃኑ ብምግንዛብ ኩሉ ስርሑን መዓልታዊ መነባብሩኡን ሰባት ማእከል ዝገበረን እነኽብሮም ኮይና ክንርኢ ብሰብኣውነት ዝዳነ ስልጡን ዜጋ ንምፍራይ ክንበቅዕ እዩ። ቀዳምነት ነብሲ ወከፍ ኤርትራዊ ዜጋ ኣብ ቤቱን ዓዱን ጎደብኡን ከምኡውን ካብን ናብን ኣብ ዝብለሉን ዕለታዊ መነባብሩን ውሑስ ተሰሚዕዎ ዝኾነ ይኹን ቅድሚ ኩነት ኣብ ግምት ከእተወ ኩሉ ዓይነት ንመከላኸሊ ኢሉ ዝሓስቦ ከም በትሪ ኮነ ተመሳሳሊ መሳርሕታት ውሕስነት ብዝፈጠሮ ብወለንቱኡ ብምድርባይ ፎቅ ብምባል ኣልቦ መሳርያ ኮይኑ ዝለዓለ ጥርዚ ውሕስነት ብምሓዝ ኣብ ኩሉ መዳያት ሃገሩን ናፃን ውሕስትን ኮይና ክርኢ ውሕስነት ቅሳነት ኤርትራን ካብ ዜጋታት ሓሊፉ ጎረባብትን በፃሕትን እውን ልክዕ ከም ነብሲ ወከፍ ዜጋ ከቢሮም ዝነብሩላ ኤርትራ ሃገረ ሰላም ኮይና ንምርኣይ ኤርትራ ዜጋታታን ካብ ቤትና ብምጅማር ቀጻሊ ፃዕርታት ስልጣነ ሒዙ ኣብ ኣህጉር ኣፍሪቃ ዘሎ ኣረኣያን ናብቲ ኣብ ሃገርናን ነብሲ ወከፍ ኤርትራዊ ዜጋታት ዘተኣታተናዮ ምረተ ናብራ ማለት ሰብን ፍጡርን ተፈጥሮን ማእከል ዝገበረ ዕለታዊ መነባብሮ ኣብ መላእ ኣህጉር ኣፍሪቃ ክሰፍንን ዝለዓለ ተራ መሪሕነት ብምፅዋት ንኸባቢናን ዓለምናን ንምልዋጥ ኤርትራ ኣብ ኣብነት ሰላምን ስልጣነን ኣብ ዓለም ዝለዓለ ደረጃ ክህልዋን ህዝቢ ዓለም ዝሓርፋ ውቅብቲ ሃገር ምግንፃፍ እዩ። ድሕሪ ምውዳቕ እዚ ኣፅናዕቲ ስርዓት ህግደፍ ከም ህዝብን ሃገርን ሓንቀው እንብሎ ከምቲ ሕልሚ ናፅነት ጋህዲ ዝገበርናዮ ናይ ፅባሕ ራእይና ከምኡውን ምግባር እዩ። ራእይና ሃገር ኤርትራ ሓርነት፣ ፍትሒ፣ ዲሞክራሲ፣ ራህዋን ሰፈርና ሃገረ ክትከውን እዩ። ራእይና ጥሜት፣ ድኽነት፣ ድንቁርና ካብ ገፅ ምድሪ ጠፊኡ ኣብ ኤርትራ ቁጠባዊ ሓርነት ተረጋጊፁ ኤርትራ ብትምህርትን ቴክኖሎጂን ምስተን ዝለዓለ ዝማዕበላ ሃገራት ክስራዕ እዩ። ራእይና ስኒትን ማዕርነትን ኩሎም ብሄራት ሃይማኖታትን ዘረጋገፀ መሰል ክብርታት ማዓድነት ደቂ ኣንስትዮ ዘመላለዩ ኤርትራ ምህናፅ እዩ። ራእይና እቲ ፍሉይ መለለዪ ባህሊ ዝኾነ ኤርትራዊ ክብርታት ማለት ትግሃት፣ ቅንዕና፣ መሃዝነት፣ ተወፋይነት፣ ፅንዓት፣ ጅግንነት ናብቲ ንቡር ባህርያዊ ምምላስ እዩ። ኤርትራን ኤርትራውያን ንዘለኣለም ክቕፅሉ እዮም። ሓርነትና ናይ ግድን እዩ። እዚ ራድዮ ስምረት እዩ። ምስማር